እስከነ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረከብ ወሚጣትከ እምኔነ ሃሌሉያ ሰአለነ ጊዮርጊስ ወጸሊ በእንቲአነ ሐረድዎ ወገመድዎ ወዘረዎ ሥጋሁ ወወሰድዎ ሀበ ሰማየ ረገጸ ምድረ አንስአ ሙታነ አባ ጊዮርጊስ በሰላም መንግሥተ ክብር ወረስእ አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንኦንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ እንደ ቅድስት ቤተ ክርስቲያን አባ ባርከኒ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ሰራ ለማርያም ወይቤላ ወልድ ወመንግሥት ያዕቆብ ለዓለም አልቦ ማይለቅ ለሰላሙ ሀብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ወለዓለመ ዓለም
ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የአንዱ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ኖንስግድ ወንግነይ ላቲ ኖንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲቲ ትንቢቶሙ ለነቢያት መንግሥተ ስብከቶሙ ለሐዋርያት እሞሙ ለሰማይ ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ በቃለ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
ማረነ ክርስቶስ መሐረነ ማረነ ክርስቶስ ማርያም መሐረነ ክርስቶስ ማረነ እንተ ማርያም መሐረነ ክርስቶስ ማረነ ክርስቶስ ማርያም መሐረነ ክርስቶስ ማረነ እስተ ሚካኤል መሐረነ ክርስቶስ እስተ ሚካኤል መሐረነ ክርስቶስ በእንተ ሚካኤል ማረነ እስተ ሚካኤል መሐረነ ክርስቶስ በእንተ ሚካኤል ማረነ እንተ ገብርኤል መሐረነ ክርስቶስ በእንተ ገብርኤል ማረነ እስተ ገብርኤል መሐረነ ክርስቶስ በእንተ ገብርኤል ማረነ እስተ ገብርኤል መሐረነ ክርስቶስ በእንተ ገብርኤል ማረነ እስተ ሩፋኤል መሐረነ ክርስቶስ በእንተ ሩፋኤል ማረነ እስተ ሩፋኤል መሐረነ ክርስቶስ በእንተ ሩፋኤል ማረነ እስተ ሩፋኤል መሐረነ ክርስቶስ በእንተ ሩፋኤል ማረነ እስተ መላእክት መሐረነ ክርስቶስ በእንተ መላእክት ማረነ እስተ መላእክት መሐረነ ክርስቶስ በእንተ መላእክት ማረነ መላእክት መሐረነ ክርስቶስ በእንተ መላእክት ማረነ ነቢያት መሐረነ
ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ወልድኪ ሳይሎ ይክፍለነ ሊለነ ማርያም ለለ ቃሉ ተግባረ እደዊው ለወልድኪ በከንቱ ኩሎ መዓልተ ወኩሎ ብዙኃ ኃጢአተ ዘገብረ ከመሐሪ ስረይለነ እግዚኦ ምሕረተከ በላዕሌየ እግዚኦ አቁርብ ከመኔነ እግዚኦ ቀቦሙ አሙዝ በክርስቲያን እግዚኦ አይርህ ታክርቲከ ዋይማቲከ ኩሎም ኩርሰታዊ እግዚኦ አይርህ ሳቡነ ለንቶንዮ እግዚኦ ቀቦሙ ጳጳሳት እግዚኦ ቀባ አገሪትነ ኤርትራ እግዚኦ ቀባ ሀገር እግዚኦ ቀባ መካነ
ሰላም መድኃኒዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ትሰማዕ ኣምላኽ ኢኻ እሞ ስምዓና ሓረ ኣምላኽ ኢኻ እሞ ምሓረና ወዲ ሰብ መወዳእቱ ተፀበቐ እሞ መወዳእታ ኩልና ፀበቐልና ከም ምሕረትካ እምበር ከም በደልና ይትኺደና ንዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎራብትና መንጎና ድማ ሰላም ሃበና ኣምላኽና ኣብ ሕማም ዘለው ፈውሰልና ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀሚዮም ዘለው ምስዓዮም ስጋ ኣብ ነፍስታ ፍትሓዮም ፋሕ ዝበሉ ድማ ኣክቦም ኣብ ፀበባን ዘለው ድማ መስተረ ፍጠረሎም ናይ ኣዴና ቅድስት ድንግል ማርያም ኣማላድነት ናይ መላእክቲ ተራዳእነት ናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምተን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ዕለት መግብና ሎሚ ሃበና ንኣን ዝበደሉና በደሎም ከም ዝሓደግናሎም በደልና ንዕሳና ነገርና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊና ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክሎ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መሐረነ ቅዱስ ጸጋ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ፍቁር ወድኺ ጸሊልና ለምንልና ሕያትና ሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣእዛንኩም ብጻትዩን ዘሎ ካብ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
አንሰ እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ እለ ይሬዩኒ ይትቃጸቡኒ። አንሰ እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ እለ ይሬዩኒ ይትቃጸቡኒ። እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ እለ ይሬዩኒ ይትቃጸቡኒ። አንሰ እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ እለ ይሬዩኒ ይትቃጸቡኒ። አንሰ እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ እለ ይሬዩኒ ይትቃጸቡኒ። እፄ ወአኮሰብ ምኑን በሀበ ሰብእ ወትሑት በውስተ ሕዝብ ኩሎሙ
ሃሌሉያ ቆሞ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። አማን ቅዱስ ስብሐት ክርስቶስ ኩሎ ጊዜ መንፈስ ካምርሃን ኃይለኻ ደግፈን ግብርና ዓዴካ ተዓርፈና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳቱ እንትጸበቐ እሞ መወዳታ ኩልና ጸብቐልና ካብዚ ሕጂ ዝንበብ ቃልካ ድማ ሰሚዕና ኣብ ክንዲ ሓደ 30 60 ሚእቲ ፍረ ክንፈርየሉ ንኽብርኻ ደው ክንብለሉ ናብ ሰማይ ክንጥምተሉ ታዘዝናዮ ክንፍጽመሉ እስኻ ሓግዘና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከም ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንበደልና እንዳሓደግናሎ በደልና ረብስና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊናኺ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለካ ኣለኹ ስፍሬኻ ኣንስቲ ምልዕቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ክሳብ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንኣብ ወንጌለ መንግሥት መንግሥቶ ወጽድቆ ዘአወፈየኒ አወፈይኩኮ እሁየ ዲያቆን መንግሥተ ሰማያት ቀሪባያ እሞ እመኑን ተነስዑ። አውሎጅ ቹርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኩን። ወንጌል ማቴዎስ ምዕራፍ 13
ካብ ቁጥሪ 51 ክሳብ ፍጻሜ ነዚ ኩሉ ኣስተውዒልኩሞ ደለኹም ንሳቶም ድማ እወበልዎ ንስኻ ስለዚ ንመንግስተ ሰማያት ኢሉ ተማህረ ኩሉ ጸሓፊ ካብ መዝገቡ ሓድሽን ብሉይን ዘውፅእ በዓል ቤት ይመስል በሎም ኮነ ድማ ኢየሱስ እዘን ምስላታት እዚአን ምስ ወድአ ካብኣ ነቐለ ናብ ዓዱ መጺኡ ኸዓ እዚ ጥበብ እዚ ሓይሊ እዚ ኸ ካበይ ረኸቦ እዚስ ወዲ ትጸራቢ ዶ ኣይኮነን ኣዲኡስ ማርያም እትበሃል ደይኮነትን ኣሕዋቱስ ያዕቆብ ዮሴፍ ስምዖን ይሁዳ ደይኮኑን ኣሓቱስ ኩላተንሲ ምሳና ዶ ኣየለዋን እዚ ኩሉ ደኣ ካበይ ተዋህቦ ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም ብኡኡ ከዓ ተዓንቀፉ ኢየሱስ ድማ ነቢይ ብዘያብ ዓዱ ኣብ ቤቱን ብዘያብ ዓዱን ኣብ ቤቱን ኣይነዓቕን እዩ በሎም ብሰሪ ዘይምእማኖም ከዓ ኣብኡ ብዙሕ ግብርታት ሓይሊ ኣይገበረን ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋይ ዘሰርክ ዘነገሮሙ እግዚእነ ወአምላክን መድኃኒነ ኢየሱስ ክርስቶስ ምድረትን ሳይሙታን ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳታ አግብርቲከ ወአይማቲከ ለዓለመ ዓለም ቅዱስ በዮርዳኖስ
ሙታን አመ ስብሐት ውስተ ሰማያት ወነበረ በያሁ ሙታነ ለዓለመ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አሜን ወአሜን ለይኩን ቅዱስ እግዚአብሔር ሕያው ዘሰአለ ጸጋሁ ለእግዚአብሔር ያሃሉ ምስለከሙ ምስለ ኮተ ለአምላክነ ርቶ ይደሉ ካን ዘይትልወጥና ኻና መሰረት ጠባተን ዓቃባ አልባብናን ዓይን ልበናና ዘብራህቓልና ጸልማት ሕናና ርሒቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ጦፌ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፈካ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንተወጀኻዮ ጎይታ ምእንቲ ዝንሕና በረትካ ነመስግነካ ኣሎነ እግዚኦ ኦ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልህን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እወት ባህሪ ሰብ ንምድሓን ብስጋ ተገልፀ ቃል ካብ ኣሩታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና እግዚኦ ህይወት
ጸሎት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት ዝርኢ ንጭንቁን ፈሸለድ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓሊ ንግፉዓት ዝበቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቁን መራህ ዝህብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣሎና ብኣኻን ብፍቕሪ ወድኻን ጎይታና ኢየሱስ እምብኡ ምስጋናን ጽኑዓትን ዘለካ ንዘለኣለም ዓለም በእንቲአከ ወበተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም አሜን ለአብ ለዘአንቀሃነ እምክቡድ ለወልድ ፈወሰነ እምፁነ እህማ ለመንፈስ ቅዱስ ለዘሃወፀነ እምአርያ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐራ አምላክ መሐረና ይቅረ በሃላ አምላክ ተበለልና ጸልናዮ ጸሎት ተማህለልናዮ ምህለላ ድማ አምላክና ከም ቃልካ ስኻ ትሪኦ ስኻ ትቕበሎ ተቐቢልካ ርኢኻ ሰሚዕካ ድማ መዓዝ ዘቑርብ ሕረዝ ዘውርብ ኩነታትና ዝልውጥ መወዳእታና ዘጸብቕ ግበረልና ንዓለም ሰላም ንዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝወርሓት እዚ ኣብ ሃገርናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠሊ ዝናም ሻይታን በረኸታን ዝበልና ሩባታትና ምውሓዚ ድርና ድማ ብጠሊ ምልኣልና ኣብ ሕማም ዘለዉ ጸሎት ዘክሩና ዝበሉና ኣስማቶም ንስኻ ትፈልጦም ኢኻ መንኩሎም ብዓይኒ ምሕረትካ ጠምተልና ብዙናና ጸናንዓልና ዝዓረፉ መንግስትኻ ውርሰልና ጠምዮም ጸምዮም ዘለዉ ንስዓልና ብስጋ ኣብ ነፍሲ ተኣስሩ ፍትሓልና ፋሕ ዝበለ ኣክበልና ኣብ ፀበባን ዘሎ ምስተረ ፍጠረሎም ዝወፈሩ ድሓን የትወልና ዝገሽኹሎም ድማ ካብ መገሽኦም ብድሓነ ሰላም ምለሰልና ዝወለድናዮም ኩሎም ኣወዳቶም ኣወልዶም ባርኸልና ንዓኻ ዝኾኑ ግበረልና ናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይትቀደስ መንግስትኻ ትምጻእ ፈቃድካ ኣብ ሰማይ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንዓና ዝበደሉና ዝሓደግና በደልና ናብሳና ንገለልና ካብ ባድለና ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ይማእምየን ኦብዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ስብስቤ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ክሰርየልና ናብ ፍቱን ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ታይ ከመይ ምሲኹም እግዚአብሔር ኣምላኽና ዝተመስገነ ይኹን ጸለናዮ ጸሎት ተማህለልናዮ ምህልላ ድማ ኣብ ቅድሚ እግዚአብሔር ኣምላኽና
አሪጉ እግዚአብሔር ዝቅበሎ እግዚአብሔር ድማ ሰማይ ይግበረልና ሕጂ ድማ ነተን ዘለዋና ግዜ ካብታ ተነበህልና ወንጌል ሓውና ዲያቆን መሓሪ ክምህረና እሞ ሓውና ተዛራቢ ልሳን ንዓና ድማ ሰማዕ እዝኒ ይሃበና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ እግዚአብሔር አምላክ አፍቀርቲ ቅድስት ድንግል ማርያም ቤተሰብ ቅዱሳን ከመይ ፀኒሕኩም? አሜን። ልዑለ ባህሪ እግዚአብሔር አምላክና ብምሕረቱ ናብዚ ቅዱስ ቦታ ስለ ዝፀውዓና ክብርን ምስጋናን ንኣምላኽና ይኹኖ። ብሓቂ እግዚአብሔር አምላክ ኣብዚ ሰዓት እዚ ካብ ብዙሕ ክፉእ ነገር ከሊሉ ብምሕረቱ ዓቂቡ እዩ ናብዚ ቦታ ኣምፂና ደሎ። ምክንያቱ ኣብዚ ሰዓት እዚ ብዙሓት ሰባት ኣብ ሆስፒታልን ኣብ ገዝኦምን ሓሚሞም ብሕማም ይሳቀዩ ኣለዉ። ብዙሓት ኣብ እስር ቤት ኣለዉ። ብዙሓት ኣብ መገድን ኣብ ስደትን ኣብ ጭንቅን ኣብ መከራን ኣለዉ። ንሕና ግና እግዚአብሔር አምላክ ካብዚ ኩሉ ሰዊሩ ብምሕረቱ ኣብዛ ኣፀዱ ክንእከብ ስለ ዝፈቀደልና ክብርን ምስጋናን ንዑ ይኹኖ። ነቶም ኣብ ሽግርን ኣብ ፀበባን ኣብ ሕማምን ኣብ እስር ቤት እንደለዉ ከዓ እግዚአብሔር አምላክ ብምሕረቱ ይብፅሓዮም። ንሎሚ ከም ፍቃድ እግዚአብሔር ኣብዚ ናይ ሰርክ ወንጌል ዝተነበበ ወንጌል ማቴዎስ ምዕራፍ 13 ካብ ቁፅሪ 54 ክሳብ 56 ዘሎ ክንዘራረብ ኢና። ኣብ ገዛ ግን ከም ፍቃድ አምላክ ወንጌል ማቴዎስ ምዕራፍ 13 ኩላ ኣብ ገዛና ነንብባ ኢና። ጎይታ ክርስቶስ ብምስላ ብዙሕ ነገር ምስ መሃሮም እቶም ህዝቢ እዚ ሓይሊ እዚ ካበይ ረኸቦ፣ እዚ ጥበብ እዚ ካበይ ረኸቦ፣ እዚስ ወዲ ትፀራቢ ዮሴፍ ዶ ኣይኮነን? ኣዲኡስ ማርያም እትበሃል ዶ ኣይኮነትን? ኣሕዋቱስ ያዕቆብ፣ ዮሴፍ፣ ስምዖን፣ ይሁዳ ዶ ኣይኮኑን? ኣሓቱስ ኩላተንሲ ምሳና ዶ ኣየለዋን? እዚ ኩሉ ደኣ ካበይ ተዋህቦ ኢሎም ክሳብ ዝግረሙ ኣብ ቤት ጸሎቶም መሃሮም። ክርስቶስ ኣዝዩ ዘደንቕ ትምህርቲ እሞ ከዓ ብብዙሕ ምስላ እናመሰለ ምስ መሃሮም እቶም ህዝቢ ተገሪሞም። ምክንያቱ ክርስቶስ መን ምዃኑ ኣይፈልጡን እዮም ነይሮም። ስለዚኦም ከዓ እንታይ ኢሎሞ እዚስ ወዲት ዮሴፍ ፀራቢ ዶ ኣይኮነን? እሶም ንክርስቶስ ክፈልጥዎ ከለዉ ኣብ ቤትልሔም ተወሊዱ ኣብ ናዝሬት ክዓቢ ከሎ ከም ተራ ሰብ ከም ህፃን ታተን እናበለ ኣብ ከባቢኡ ኣብ ገዛውቱ ምስ ህፃናት ጎረባብቱ እናተፃወተ ክዓቢ ምስቲ ዘዕበዮ ዮሴፍ ፀራቢ ወይ ድማ ካርፔንተር ማለት እዩ ምስኡ ስራሓት ናይ ዕንጨይቲ እናሰርሐ ክዓቢ ስለ ዝፈልጥዎ እዚ ድንቂ ዝኾነ ትምህርቲ ምስ መሃሮም እዚ ኩሉ ጥበብ እዚ ኩሉ ሓይሊ ካበይ ረኸቦ? እዚስ ወዲት ዮሴፍ ፀራቢ ዶ ኣይኮነን ኢሎም ተገሪሞም። ንሕና ግን ኣይንግረምን ኢና። ምክንያቱ ንጎይታ ክርስቶስ መን ምዃኑ ፅቡቅ ጌርና ንፈልጦ ኢና። ሓይሊ ዝህብ ንሱ እዩ፣ ጥበብ ዝህብ ንሱ እዩ፣ ፍልጠት ዝህብ ንሱ እዩ። ንሕና ንክርስቶስ ብኸመይ ኢና ንፈልጦ? እቲ ሰማይን ምድርን ዝፈጠረ ኣምላኽ ንሱ ንምድሓና ብስጋ ሰብ ዝተገልፀ ምዃኑ ፍጹም ኣምላኽ ብስጋ ተወሊዱ ካብ ቅድስት ድንግል ማርያም ከዓ ንምድሓና ፍጹም ሰብ ከም ዝኾነ ንኣምን ኢና። እቶም ህዝቢ ግን ንምንታይ እዮም ተገሪሞም?
بخمو سلازي فلتو سلازي لومي كنزارار بلا دلي زلخو كريستوس ودي يوسف ديو كريستوس أحوات يعقوب يوسف سمعون يهودا زبالو أحوات اللو ديوم أحوات دكانس يغن نيرو نودين كريستوس أحواتنا እግዚአብሔር ምስጡ على هبوم ብዙሓት ሰባት እንታይ ድብሉ ኣለዉ ድንግል ማርያም ንክርስቶስ ብመንፈስ ቅዱስ ጠኒሳ ምስ ወለደቶ ካብ ዮሴፍ ከዓ ብዙሓት ኣሕዋት ወሊዳቱልያ ይብሉ እዮም እግዚአብሔር ምሕረት ይግበረሎ ሓንቲ ነገር ኣብዚኣ ከተስተውዕሉላ ዝደሊ ግን ካብ ዘፍጥረት ክሳብ ራእይ ዮሐንስ መጽሐፍ ቅዱስ ፈቲሽና ድንግል ማርያም ካብ ዮሴፍ ይኹን ካብ ዝኾነ ይኹን ሰብኣይ ወሊዳ ድብል ኣይንረክብን ኢና እዛ ዝጠቕስዋ ጥቕሲ ወንጌል ማቴዎስ ምዕራፍ 13 ካብ ቁጥሪ 54 ዘላ እንታይ እያ ትብል እዝስ ወዲ ትጸራብዶ ኣይኮነን ኣዲዩስ ማርያም እትበሃል ዶ ኣይኮነትን ኣሕዋቱስ ዮሴፍ ያዕቆብ ስምዖን ይሁዳ ዶ ኣይኮኑን ኣሕዋት ኩላተንሲ ምሳና ዶ ኣየለዋን ሕጂ መጽሐፍ ቅዱስ ኣይኮነን ከምኡ ድብል ዘሎ ወይ ወንጌላዊ ማቴዎስ ኣይኮነን ከምኡ ድብል ዘሎ እቶም ህዝቢ እዮም ዋ እዚ ዳ ወዲ ዮሴፍ ዶ ኣይኮነን ድብሉ ደለዉ እዚ ሕጂ ኣብዚኣ ከነስተውዕለላ ርእይቶ ናይቶም ሰባት እዩ ወላ ዝኾነ ይኹን ሰብ መጽሐፍ ቅዱስ ከምዚ እንዲ ድብል እንድሕር ኢልና መን ኢልዎ ኣብ መጽሐፍ ቅዱስ ኩሉ ዝተባህለ ጎይታ ዝበሎ ኣይኮነን ነቢያት ዝበልዎ ኣይኮነን ሐዋርያት ዝበልዎ ኣይኮነን ስለዚ እቶም ሰባት ስለምንታዮም ከምኡ ኢሎሞ መጀመርታ ክንርዳኣ ዘለና ማለት እዩ ንሶም ጥራይ ደይኮኑ ወላ ድንግል ማርያም ዝበለታ ሓንቲ ጥቕሲ ክንርኢና ኣብ ወንጌል ሉቃስ ምዕራፍ 2 ቁፅሪ 48 እቲ ጽሑፍ ምልስ ኢልኩም ኣብ ገዛ ባዕልኩም አንብብዎ ኢኹም ናብ ቤተ መቅደስ ምስ ከዱ ክርስቶስ ካብ ቅድስት ድንግል ማርያምን ካብ ዮሴፍን ካብ ኢዶም ጠፊእዎም 3 መዓልቲ ምሉእ ክደልይዎ ከም ዝቐነዩ ንዝክራ ኢና እታ ፅሕፍቲ ኩልና ድሓር ምስ ረኸብዎ ምስ ረኣይዎ ድማ ሰንበዱ ኣድዩ ከዓ በል ወደይ ስለምንታይ ከም ዝገበርካና እነሆ ኣቦኻን ኣነን እናጉሄና ንደልየካ ነርና በለቶ እንታይ ኢላቶ ኣቦኻን እኔና ኣቦኻን ኣነን እኔና ንደልየካ ነርና ኣቦኡ ዲ ዮሴፍ ካብ ዮሴፍ ዲያ ወሊዳቶ ድንግል ማርያም ኣይኮነን ምሽ ወላ ድንግል ማርያም ባዕላ ግን እንታይ ኢላቶ ኣቦኻን ኣነን ንደልየካ ነርና ካብ ዮሴፍ ከም ደይተወልደ ግን ኩላትና ኣብ ወንጌል ማቴዎስ ምዕራፍ 1 ለና ሓቀይ ምሽ ካብ መንፈስ ቅዱስ ጠኒሳ ተረኽበት ይድብል ቅዱስ ገብርኤል ከብስራ ከሎ ከምቲ ኣብ ወንጌል ሉቃስ ምዕራፍ 1 ካብ ቁጥሪ 26 ዘሎ ብሻድሸይቲ ወርሒ ገብርኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ተላእከ እንታይ ኢሉ ይበሲርዋ ወዲ ክትወልዲ ኢኺ ቅዱስ ገብርኤል ምስ በሰራ ከዓ ከም ቅጽበት ወልደ እግዚአብሔር ቃል ናብ ማህፀና ሓዲሩ ከመይ ኢሉ ይኹን ምስ በለቶ እንታይ ኢልዋት መልአኽ መንፈስ ቅዱስ ክወርደኪዩ ሓይሊ ትልዑል ከዓ ከጽልለልኪ እቲ ኻባኺ ዝውለድ ቅዱስ ወዲ ኣምላኽ ክበሃል እዩ ስለዚ ምጥናሳ ምስ ፈለጠ ዮሴፍ ጻድቕ ሰብኣይ ስለ ዝነበረ ብሕቡእ ከሓድጋ ሓሰበ መልአኽ እግዚአብሔር ግን እንታይ ኢልዎ ዮሴፍ እቲ ተጠኒሱ ደሎ ብመንፈስ ቅዱስ እሞ ንሕፂትኻ ማርያም ንምውሳዳ ኣይትፍራሕ ኢልዎ
ስለዚህ መጽሐፍ ቅዱስ ባዕሉ ኣብ ብዙሕ ጥቕስታት እንታይ ድብለና ብመንፈስ ቅዱስ ከም ዝጸነሰት ብዘይ ዘርኢ ሰብኣይ ከም ዝወለደቶ መጽሓፍ ቅዱስ ይነግረና እዩ። ዮሴፍ ንባዕሉ ጸኒሳ ምስ ረኣያ ኣዝዩ ሰንቢዱ ከሃድም ከዓ ሓሲቡ ገዲፍዋ ማለት እዩ። ስለዚ ካብ ዮሴፍ ወሊዳ ድብል የብልናን ናይ ክርስቶስ ዘዛርብ የብሎን ካብ መንፈስ ቅዱስ እዩ ተወሊዱ ብመንፈስ ቅዱስ እዩ ተወሊዱ ብደይ ዘርኢ ሰብኣይ ብድሕሪ ግን ኣበዩ ዓብዩ እዚኣ እያ ሕጅታ ንኩሉ ሰብ ካብ ዮሴፍ ወሊዳ እያ ዘብሎ ማለት እዩ። ዮሴፍ ንኽሕልዋ ተዋሂብዋ ስለ ዝነበረ ንክርስቶስ ምስ ወለደቶ ሄሮድስ ከሳድዶ ከሎ እውን ከይተረፈ ድንግል ማርያም ንክርስቶስ ሒዛ ካብ እስራኤል ናብ ምድሪ ግብፂ ክትከይድ ከላ ዮሴፍን ሰሎሜን እዮም ምስኡ ከይዶም ወዲ 5 ዓመት ምስ ኮነ ከዓ እቲ ክቐትሎ ዝደሊ ዘሎ ሄሮድስ ሞይቱ እሞ ንዓ ተመለስ ኢሉ መልአክ እግዚአብሔር ንዮሴፍ ምስ ነገሮ ከዓ ናብ ናዝሬት ተመሊሶም ኣብ ናዝሬት ዓብይ ክርስቶስ መን ዕብይዎ ዮሴፍ ዕብይዎ ዕንጨይትን እናፀረበ ዮሴፍ ይዕብይዎ ከም ኣቡኡ ኮይኑ ማለት እዩ። ዮሴፍ ከዓ ካልኦት ደቂ ነይሮም እዮም ኣብቲ ገዛ ከዓብዩ ከለዉ ክርስቶስ ነይሩ ከም ህፃን ደቂ ዮሴፍ ነይሮም ብሓደ ኣብቲ ገዛ ዓብዮም እቲ ከባቢ ብምሉኡ እንታይ ይፈልጥ ነይሩ ወዲ ዮሴፍ ይድመስሎ ነይሩ ምክንያቱ ዮሴፍ ይዕብይዎ ግድነት ከዓ ሓንቲ ስድራን ውሰድ እሞ ኣቦን ኣደን ኣለዉ ደቆም ኣለዉ ሓደ ዘመድ ናብቲ ገዛ ኣምፂኦም ከዕብይዎ ይኽእሉ እዮም ካብ ህፃኑ ስድሩ ዝሞትዎ ክኾኑ ይኽእሉ ካልእ ክኸውን ይኽእል እቲ ከባቢ እንታይ ይድመስሎ ወደበይ ክስቶ እዩ ብሽሞም ይኸዓ ድፅዋዕ ናይ ክርስቶስ ከዓ ልክዕ ከምኡ ማለት እዩ ኣብ ቤት ዮሴፍ ስለ ዝዓበየ ሰብ እንታይ ድመስሎ ነይሩ ወዲ ዮሴፍ ይመስሎ ነይሩ። ስለዚ ኣብዚ ኣደጊመ ከስምረላ ዝደሊ መጽሓፍ ቅዱስ ወዲ ዮሴፍ እዩ ኢሉ ኣይኮነን ዝነግረና ደሎ እቶም ሰባት እዮም ተገሪሞም ዋ እዚ ደኣ ወዲ ዮሴፍ ደይኮነን እዮም ዝብሉ ዘለዉ እምበር መጽሓፍ ቅዱስ ኣይኮነን ከምኡ ኢሉ ስለዚ ርእይቶ ናይቶም ሰባት እዩ ኣብ መጽሓፍ ቅዱስ ወዲ ዮሴፍ እዩ ድብል ጽሑፍ ኣይንረክብን ኢና ብፍጹም ኣብ ትንቢተ ሕዝቅኤል ምዕራፍ 44 ቁጽሪ 1 ከምዚ ይብል ድሕርዚ ናብ መገድታ ናብ ምብራቅ እትርኢ ወፃኢ ደገ መቅደስ መለሰኒ ዕፅውቲ ከዓ እያ እግዚአብሔር ድማ በለኒ እዛ ደገ እዚኣ ዕፅውቲ ትኹን ኣይትከፈት ሰቡን ኣይእተዋ እግዚአብሔር ኣምላኽ እስራኤል ኣትዩላይ እሞ ስለዚ ብዕፅውታ ትንበር ሕዝቅኤል ነቢ ብትንቢት ክዛረብ ከሎ ቅድስት ድንግል ማርያም ብሕቱም ድንግልና ከም ዝወለደት ንዘለዓለም ከዓ ብድንግልና ተዓፅያ ከም ትነብር ክዛረብ ከሎ እታ ናብ ምብራቅ እትርኢ ዝነበረት ወፃኢ ደገ መቅደስ መለሰኒ ናብኣ ኣርኣየኒ ዕፅውቲ ከዓ እያ ከምዚ ከዓ በለኒ እግዚአብሔር ኣምላኽ እስራኤል ኣትዩላይ እሞ ካልእ ሰብ ሓደ እኳ ከይኣትዋ ብዕፅውታ ከዓ ትንበር በለኒ ይብል ሓንቲ ነገር ካሓተኩም ኣብዚኣ ይትረፍ ኣብ ክርስቶስ ኣምላኽና ይትረፍ ኣብ ቅድስት ድንግል ማርያም ኣብ ዝኾነ ይኹን ስድራ ኣቦኻ ካብቲኣን ክወልድ ወይ ኣዴኻ ካፍትን ክትወልድ ደስ ብለካ ዲ በቦ በደ ኣሕዋት ገለ ድበሃል ደስ ብለካ ዲ ብገዛኻ ክህሉ ደስ ኣይብለና እንድሕር ድንግል ማርያም ካብ ዮሴፍ ወሊዳ ንብል ሃሊና እኮ ንክርስቶስ ሲ በደ ኣሕዋት ኣለዎ ንብል ኣለና ማለት እዩ ኣምላኽ ካባና ይርሕቆ እዚ ኣባና ኣብ ተራ ሰባት እኳ ክኸውን ዘይንደልዮ ከመይ ኢልና ኣብ ቅድስት ድንግል ማርያም ኣብ ኣቦና ቅዱስ ዮሴፍ ኣብ ክርስቶስ በቦ ኣሕዋት ኣለዎ በደ ከም ዘለዎ ክንብል
بخالق الزرارب انتاينا نبل دلنا مسلوكم زبا كريستيان يوسف حوصي مريم ينيرمش حجت حوصي بزح ترجم يدلوا ممهاران قدم ممرقهم انتايم دبالكم مهار كله حوصيات ممهاران بريزيدنت كودادور كله حوصي بريزيدنت يدبال سلازي حوصيات كنبل كلنا حصي تخنبل كلنا بزح ترجم يدلوا حص انا مرعى تراي يكون ቅዱስ ዮሴፍ ካ ሽማግለ ሰብኣይ ዝነበረ እዩ ኣብ ዘመነ ጽጌ ወይ ኣብ ቁስቋም ኣብ ቤተ ክርስቲያንና ለይቲ እንብሎ ነገር ኣሎ አልቦ እንበለ ሶሎሜ ዘያስተባርየች ለቺ ወዮሴፍ አረጋዊ ዘይጸውር ሰንቀች ድንግል ማርያም ወዳ ሒዛ ክትስደድ ከላ ብጀካ ሰሎሜ ዘብርየኪ ኣይነበረን ንወዳት ሓቅፈላ ተብርያ ዝነበረት ሰሎሜያ ወዮሴፍ አረጋዊ ዘይጸውር ሰንቀች እቲ አረጋዊ ሽማግለ ዮሴፍ ካ ስንቅኺ ዝጸውር ዝነበረ ብጀቆም ዝሓገዘኪ የለን ንብሊና ማለት እዩ ስለዚ ዮሴፍ እንድሕር ንድንግል ማርያም ንኽምርዓዋን ድሕር ተሓፂዋ እንተነይሩ ሕፂት ኸላስ ካብ መንፈስ ቅዱስ ድማስ ንክርስቶስ ወሊዳቶ ንኻልእ ሰብ ኣይድ ተሓፂት ካብ ካልእ ሰብ ትወልድ ያ ሕፂት ዮሴፍ ከላሲ ዮሴፍ ክምርዓዋ እናተጸበየስ ንብል ኣለና ካብ ዮሴፍ ወፃኢ ብመንፈስ ቅዱስ ብደይ ዘር ሰባይ ወሊዳ ብድሕሪ ኢኻ እንታይ ንብል ኣለና ማለት እዩ እንደገና ኸዓ ናብ ቤት ዮሴፍ ከይዳ ንዮሴፍ ተመርዕያ ሰበይቱ ኮይና ካብ ዮሴፍ ካ እንደገና ወሊዳ ንብል ኣለና ማለት እዩ ምስ ዮሴፍ ነይራ ንዮሴፍ ገዲፋቶ ካብ መንፈስ ቅዱስ ጠኒሳ ተረኺባ ንክርስቶስ ወሊዳ እንደገና ናብ ዮሴፍ ተመሊሳ ካ ካብ ዮሴፍ ወሊዳ ንብል ኣለና እግዚአብሔር አምላክ ካባና ይርሕቆ ስለዚ ኣብ ሓንጎልኩም ኩሉ ግዜ እንታይ ዘክርዋ ንድንግል ማርያም ስለምንታይ ሓሪዋ እግዚአብሔር ቅድስትን ንጽህትን ስለዝኾነት ዮሴፍ ካ ስለምንታይ ተሓሪው ንዓ ንኽሕልዋ ጻድቕ ሰብኣይ ስለዝነበረ ስለዚ ዮሴፍ ምስቶም ናቱ ውሉድ ገይሩ ንክርስቶስ የዕብይዎ ኣብ ቤቱ እምበር ኣቦ ኣይኮነን ስለዚ ድንግል ማርያም ኳ ባዕላ ኣቦኻን ኣነን ያይላቶ ኣቦ ዲ ዮሴፍ ኣይኮነን ካብ መንፈስ ቅዱስ ይተወሊዱ ክርስቶስ ብስጋ ኣቦ የብሉን ብደይ ዘር ሰብኣይ ድተወለደ መድሓኒና ይ ክርስቶስ ግን ድንግል ማርያም ወላ ባዕላ ንሱ ስለ ዘዕበየ ተንከባኺቡ ሞያን ናምሃረ ከም ውሉዱ ስለ ዘዕበየ ግን ወላ ድንግል ማርያም ባዕላ እንታይ ኢላቶ ኣቦኻን ኣነን ስለዚ ንሱ ስለ ዘዕበየ እዩ ኣቦኡ ተባሂሉ እምበር ስለ ዝወለዶ ኣይኮነን ድንግል ማርያም ድማ ካብ ዮሴፍ ወሊዳ ኣይንብልን ኢና ብተወሳኺ ዝጠቕስዎ ሓደ ነገር ኣሎ ብዚ ኣብ ወንጌል ማቴዎስ ምዕራፍ 1 ቁጽሪ 25 ወንጌል ማቴዎስ ምዕራፍ 1 ቁጽሪ 25 እንታይ ይብል ብዛዕባ ዮሴፍ ክዛረብ ከሎ ማለት እዩ በኽሪ ወዳ ክሳዕ እትወልድ ከዓ ኣይፈለጣን በኽሪ ወዳ ክሳዕ እትወልድ ኣይፈለጣን ነዚያ ጥቕሲ ብምጥቃስ ከዓ እንታይ ይብሉ ገለ ኣሕዋትና በኽሪ ወዳ ክሳብ ትወልድ ኣይፈለጣን ንብል ኣሎ ብድሕሪኡ ግን ፈሊጥዋ እዩ ምፍላጥ ማለት እንታይ ማለት እዩ ብፍላይ ነዞም ንኣሽቱ ዝተወሊድኩም ዳዕብኹም ኣዳም ንሄዋን ሰበይቱ ፈለጣ እሞ ጠነሰት ክሊር ምሽ ኣዳም ንሄዋን ሰበይቱ ፈለጣ ጠነሰት ከዓ ኣብዚ ኸ እንታይ ድብል ደሎ በኽሪ ወዳ ክሳዕ እትወልድ ኣይፈለጣን ዮሴፍ ንድንግል ማርያም ስለዚ ነዚኣ ብምጥቃስ እንታይ ይብሉ ኣሕዋትና ብድሕሪኡ ግን ፈሊጥዋ እዩ ብድሕሪኡ ግን ካብኣ ወሊድ እዩ ይብሉ ማለት እዩ
حج نمنتايم كوم دبلو كساب اتولد بوخر ودا كساب اتولد كساع سلازباله حجي كساع تولد نكريستوس يو نت بوخر ودا نت ناي مجمرتا ولادا كريستوس كساع تولد يدي فلت امبر بدحري فليت واين مبالي دين كساع تولد مالت بدحريو فليت واي مالت كم زي كونه اب كالاي ساموئيل معراف شدشته قطري 13 كالاي ساموئيل معراف كلته معراف شدشته يقريتا قطري 13 ميكال وال ساول كا كساع اتا اتموت الله معلتي ولاد عين بران ساول يقريتا ميكال وال ساول كا كساع اتا اتموت الله معلتي ولاد عين بران مس موتت كوليدا تولد تغلي عم موتت هاي تولدنا جين انتاي بلا لبزي كساع اتا زموتت الله معلتي اي ولدت سلازي كساع اتا اتموت الله معلت سلازبله بدحري جين وليداي نبلنينا سلازي كساع سلازبله بدحريو زغصل ነገር አለ ማለት አይኮነን እዚ አና ዮሴፍ ካ ቦኽር ወዳ ክሳዕ እትወልድ አይፈለጣን ስለዝበለ ብድሕሪ ይፈሊጥዋ ክንብል አይንኽእልን ኢና ምክንያቱ ሚካኤል ጓል ሳኦል ምስ ሞተት እውን አይወለደትን ማለት እዩ ካልእ ክንሪኦ ዝደሊ ነጥብ እዚ ቦኽር ወዳ ስለዝብል ቦኽርን ድሕሪ ኢሉ ደኣ ካልኣይ ሳልሳይ ወይ እውን ሕሳስ ልደ ኣለዎ ማለት እኳ እዩ ካብልካ ቦኽሪ ወዳ እንድሕር ተባሂሉ ሲ ቦኽሪ ተይሉ ደኣ ካልኦት ኣለዎ ማለት እዩ ቦኽሪ እሞ እንታይ እዩ ናይ ገዛ መጀመርታ ምሽ ሓደ ጥራይ እንድሕር ወሊዳ ኸ ካልኣይ ሳልሳይ ተደይብሉ ሕሳስ ልደ ተደይብሉ ቦኽሪ ክንብሎ ንኽእል ዶ እወ ንብሎ ኢና ነዚ ከዓ ኣብ ዘሁልቅ ምዕራፍ 8 ቁጥሪ 16 ኦሪት ዘሁልቅ ምዕራፍ 8 ቁጥሪ 16 ከም ዝድብል ከነንብብ ኢና ካብ ማእከል ደቂ እስራኤል بملأهم نعيت وهيبهم إيامهم أب كندم حسن زخفت كله بخري كلهم دك إسرائيل نعي وسيد يوم إيابل ما حسن زخفت زبالة أنت عيد بحال بخري سلازي دنقل مارام نكرسوس وليدا نسو بخرايو بخري سلازبالة جن كالا عيسال سيالوا مالت أيقونن مخنياتو ما حسن ولاديتو زخفته بخري يدبال مالتي سلازي قدس دنقل ماريام بمنفس قدوس بنزهنا نكرسوس مس ولدت بدنقلنا وليدامش مغنياتو إساياس كوميلو انه دنقل كتسنس ودغا كتولد دنقل هاي تسنسنا دنقل هاي تولدنا دنقل ماريام ولادت أملاك ترايا بدنقلنا تسنيسا بدنقلنا وليدا بدنقلنا خا نزل عالم التنبر بسلامة قدس جبريل ملاك كندقم كلنا انتا دينا نبل بحلنا عدنقل بسقا عدنقل بحلنا خدنقل بسقا خا عدنقل عند حر خابي يوسف وليدا خوينا دا كميلنا دنقل لابلنا ننبر علينا بسقا خدنقل دنقل سلازوخانات مالتي عديتاتنا እግዚአብሔር በረከተን ይክፈለና ቅድም በዓል ቤተን ናብ ገድልን ድሕሪ ኸይዱ 10 ዓመት 10 ዓመት ይጽበዮ በዓል ቤተን እንድሕር ሞይቱ ናብ ካልእ ሰብኣይ ኣይከዳድየን ነይረ ንደቀይ ካብ ካልእ ሰብኣይ ውሉድ ከምጸሎም አይደለኔ እቲ ካብ ክልተ ሰብኣይ ምውላድ በቦ የሕዋት በደ የሕዋት ድበሃል ኣዴታትና ኣይፈትወኔን ኣይገብሮኔን ከዓ ነይረ
سبعين مويتوان حدش مرعد كلوا حد قول عامس ولدا كم عيلن يعرب عن إيران أديتاتنا سلازي أديتاتنا كم زنا جبرا كميلنا ندنجل ماريام نكرسوس دحر مولادا كاب يوسف كأودي دانبل إذا أديتات لعلي تفولتو أيخن بزح أبنت أب حانقول كما تسكن يخيلي بزح تفولتو نجر أديتاتنا سبعين ندحر مويتوان ولا حد ولاد مس ولدا حدش مرعد كلوا دحر دقيم توبة أنا خالق سبعي أيرئني إلان قوبيع فلاسيت بزي قوبيع كوينا يندكن دعبيع كلاتنا بجزانا سلزول مالتي سلازي دنجل ماريام كابزنا ديتاتنا أزيا تبلت سلازي نايلومي كنريو زتصانحنا حصر بزبله ክርስቶስ ኣብ ቤት ዮሴፍ ስለዝዓበየ ዮሴፍ ከመቦ ኮይኑ ስለዝዕበዮ ኩሉ ሰብ ወዲ ዮሴፍ ይመስሎ ነይሩ ወዲ ዮሴፍ እናበለኻ ይጽውዕ ነይሩ ወላ ድንግል ማርያም ንባዕላ ንኽብሪ ዮሴፍ ኢላ ከመቦ ገይሩ ስለዝዕበዮ ኣቦኻ እናበለት ትዛረብ ነይራ ማለት እዩ ስለዚ ርእይቶ ናይ ሰባት ርእይቶ ናይቶም ህዝቢ እዩ ደኣ እምበር ኣብ መጽሓፍ ቅዱስ ወዲ ዮሴፍ ድብል ወይ ድንግል ማርያም ካብ ዮሴፍ ወሊዳ ድብል ኣይንረክብን ኢና ክብረን እግዚአብሔር ጸኒልኩም ስለሰማዕኩምኒ እግዚአብሔር አምላክ ኣብ ትገብርዎ ጸሎት ጸኒል ይስማዕኩም ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን تسمعنا ስማ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ መድኃኒት ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በእኛ ሁሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምእላኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ
ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ አቡነ አቡነ አባ አቡነ አባ አቡነ አባ አቡነ አባ አቡነ መምህርነ ተክለ ሃይማኖት መምህርነ ተክለ ሃይማኖት መምህርነ ተክለ ሃይማኖት መምህርነ ተክለ ሃይማኖት አባ አቡነ አባ አቡነ አባ አቡነ አባ አቡነ አባ አቡነ አባ አቡነ መምህርነ ተክለ ሃይማኖት መምህርነ ተክለ ሃይማኖት መምህርነ ሃይማኖት መምህርነ ተክለ ሃይማኖት አባ አቡነ አባ አቡነ አባ አቡነ አባ አቡነ አባ አቡነ አባ አቡነ መምህርነ ተክለ ሃይማኖት መምህርነ ተክለ ሃይማኖት መምህርነ ተክለ ሃይማኖት መምህርነ ተክለ ሃይማኖት
تنسيه أقلمي حاتدفيه أملاكي خمو يملكك نبوسي خمو ينقسك نفسي عباملا يمعقب أداوي يلغي كامل ما تنسيه أقلمي حاتدفيه أملاكي خمو يملكك نبوسي خمو ينقسك نفسي نبغي معقوبة عداوي يلعل نبغى كمق ما تنسيه أقدمي خاتدفيه أملاخي خمو يملكك نقوسي خمو ينقسك أي زمارينا زماري ملاك تتقبل أملاخنا يقبل لنا آمين حونا ديكون محرد ما قال هيوت يسمع لنا نبتزل عليه ما أرجع كنا دما يبصحها آمين يا بير زمن نقول قلت كوارخ نحن دما سمعنا مسيوتنا كنوها دو مجدد احنا دما خنحزلو أبقد ما أملاخ دماناتو سبات كوينا خنركبلو يا بير يحجزنا قدسك جابير أملاخنا سلا كله تمسكن دلايو ترحبو لمنكو وهبكم معطاكو حكو حبلو خفة لكم الكانا قال كادم ما زي حسا إمو نزي تسفا قرناينا أبيتكا أبزو زلنا يخويناون نعخاخن صوع نعخاخن كارر نعخاخن لمن نعخاخن ملل صنحنامو سخادم ما سميعها حرتكا وردلنا عاتا قرلنا عتياتنا دمسيسكا أملاقنا ناتكا سبات كبرنا ودسب موداتو انت تصبق اي موداتا كلنا تصبق لنا زعلم بكل تحلف يا طمينا صمينا طعينا حميمنا رخيبنا سئنا محلفنا يترفناني كابز مسحالفنا قن أملاقنا قز كازري أنا بسات عدلنا مصحفكا مصحفي وزم زقبا نعونا بيبرخ الزبل دمت السمعان بسات هابنا عالم سلام نزازل لنا يهاجر سلام هاجرنا نهزبنا نقرابتنا أمن قنا دما سلام هابنا سمايات كاغفيت كازنا متلزنا مشاهدنا بمرغتان زبلنا زبقوا أغلي خامنا فارق ابن تعرف حين كأفر مرتب صحلنا تسك جابير أملاقنا سمعنا أيها الكادم نعوز عقور زوهلل لبي بوز حسب أمر عدلنا نادينا قدس رنجل مريم ملادنت بني ملاك ترادانت بني نبياتنا ورياتنا صادقان سمايتاتن صلوتاي تفلينا كابوبنا تكلايمان صادق بركات رديت تفلنا سلام سلازو عالكنا تمسكن سلام كتحضرنا دمان لمنكا كم تنبيتك بسلام بدحن زاخاخب كنا نبيتنا دما بدحن سلام أخاخبنا سمايات نبرابونا سمكاي قدس من استغاث نصح واركام تاب سمايكم تمام دريبنا علت مقبنا لبحبنا احنا نزودلنا ودلهم كم زحدقنا لهم رلنا نعوسانا ندقلنا كفاد احنا نمبر فتنا يتتونا من قسنا حيدن كبر نزل علمنا تكاين مؤمن فوزت يا مريم انا قدس جبريل ملا سلام تا سلام لك له حلنا غدن قلي خبس قاهم دنقلي خي ادي جابير صوات قويتا سراوي سلام لك له سغي كوانس برختي غفركر صمرقي وملئت تصقا جابير مساقي وفسه تدسبلك عطيتنا صريلنا نفت ودخي يسوس كريستوس من تانا محرت لمن لنا امين تاوي سرجينا املاكنا مدانيس كريستوس كاني كغنا سريات قدم ساسي ابس ولد لبرك سرك بران انتم ابي كانت ويديا كنت بران سير غصنا ببسمكم كنفتانو مصحنا يرسينس كلوان سمات
زيو مهارن كرسوس مال عصر تغلطي زيو مهارن كرسوس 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 كمون بنت اجزيتنا مريم مهارن كرسوس مال عصر تغلطي بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارن كرسوس بنت اجزيتنا مريم مهارن كرسوس بنت اجزيتنا مريم كرسوس بنت اجزيتنا مريم مهارن كرسوس بنت اجزيتنا مريم هرنكسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ راي كمتي سنبد حبرنا يدما قدام مدهاني عالميو قداسي لنا نقهو كم سنبت نشعو سبات قبرنا